መራሕቲ ኢትዮጵያ ነቲ ከም ላምባዲና ኣብርሃ ጥፍእ ዘብልዎ ዘለዉ ኩናትን ወረ ኩናትን ሎሚ እውን ከም ኣመሎም ሓደሽቲ ምድላዋት ኩናት ክጅመሩን እቲ ምድላው ድማ ብሜላን ምሽጥርን ክኸውን ኣዚዞም ኣለዉ። እቲ ዝበፅሐና ምሽጥራዊ ሓበሬታ ናባኹም ብዝርዝር ክነብሎ ኢና። ሓደ ዓብዪ ጀነራል ኣባል ጽምዶ ኣብ ትሕቲ ቀይዲ ኣባላት ጸጥታ ኣትዩ ኣሎ። መእሰሪኡ ምክንያት እንታይ እዩ ንዝብል ድማ ብዝርዝር ዝመፀና ሓበሬታ ናባኹም ክነብሎ ኢና። ኣብ ምዕራብ ትግራይ ዘለዉ መሪሕነት ዘይሕጋዊ ምምሕዳር ክልል ኣምሓራ ኣብ መንጎኦም ብዝተፈጥረ ፍልልይን ዘይምትእምማንን ስዒቡ ብልጽግና ኣምሓራ ናብ ባህር ዳር ፀዊዑ ኣኼባ ከም ዝገበረሎምን ከም ዘረድኦምን ተፈሊጡ ኣሎ። እዚ እውን ብዝርዝር ክሪኦ ኢና። ኣብ ትግራይ ኣጋጢሙ ዘሎ ፖለቲካዊ ፍሕፍሕ ስዒቡ ጀነራል ታደሰ ወረደ መከላኸልያ ኢትዮጵያ ክኣቱ ፈቒዱ ዝብል ዘጋዋሕ ዘሎ ሓበሬታታት እቲ ሓቂ ኣጻሪና የለና። እዚ እውን ብዝርዝር ናባኹም ክነብሎ ኢና። سلام ጥዕና ሃበለይ ካብ ኩሉ ኩርናዕቲ ዓለም ኮይንኩም መደባት መረብ ኒውስ ኣብ ምክህታል እትርከቡ ክቡራት ተኸታተልቲ ንሎማት ዝደለናዮም ሓደሽቲ ሓበሬታታት ሒዝናልኩም ናባኹም መፂና ኣለና ንምክህታልኩም ንዕድም። መራሕቲ ኢትዮጵያ ነቲ ከም ላምባዲና ኣብርሃ ጥፍእ ዘብልዎ ዘለዉ ኩናትን ወረ ኩናትን ሎሚ እውን ከም ኣመሎም ሓድሽ ምድላዋት ኩናት ክጅመሩን እቲ ምድላው ድማ ብሜላን ብምሽጥርን ክኸውን ኣዚዞም ኣለዉ። እዚ ናይቲ ዝቐፀለ ምሽጥራዊ ኣኼቦኦም ውፅኢት እዩ ዝኸውን ዘሎ። ክቡራት ተኸታተልቲ ኣብ ዝሓለፈ ከም ዝገለጽናልኩም ብዙሓት ምሽጥራዊ ኣኼባታት ኣብ ኣዲስ ኣበባን ኣብ ኣዳማን ክካየዱ ከም ዝቐነዩ ሓበሬታ ናባኹም ኣቢልና ነርና። ሕዚ ድማ ናቱ መቐፀልታ ክኸውን ዝኽእል እቶም ኣዘዝቲ ነቲ ሰራዊቶም ካብ ዝተፈላለዩ ወሰናት ናይ ትግራይን ዶባት ናይ ኤርትራን ዝነበሩ ዝተወሰነ ሓይሎም ናብ ኣምሓራ ክምለስ ገይሮም እዮም። ምክንያቱ ድማ እቲ ብፋኖ ዝበፅሖም መጥቃዕታትን ፋኖ ከተማታት ክቆፃፀር ምስ ጀመረን ዝተወሰነ ሓይሎም ናብ ድሕሪት ክምለስ ከም ዝገበሩ ይፍለጥ እዩ። ነዚ ስዒቡ ድማ ሕዚ ነቲ ኣብ ዝቐነየ ሓበራዊ ዝኾነ ናይዞም ዓበይቲ ኣዘዝቲ ምድላው ኩናት ዝምልከት ምሽጥራዊ ኣኼባ ድማ ድሕሪኡ ዝተወሰነ ውሳነታት ድማ ሕዚ ብምሽጥርን ሲስተም ማለት እውን ብሜላን ክኸውን ዝበልዎ ሓደ ምሽጥር ናብ ሰራዊቶም ኣመሓላሊፎም ኣለዉ። እቲ ምሽጥር ንሱ ከዓ ቀስ ብቀስ ብምሽጥርን ብሜላን ብዝግታ ማለት እዩ ቀስ ኢሉ እቲ ሰራዊት ክዳሎ ከም ዘለዎን እቲ ኩናት ድማ ኣብ ዝደለናዮ ሰዓት ክንልኩሶ ከም ዝኾናን ዝብል ሓበሬታ እዩ በፂሖም ዘሎ ነቶም ማእኸሎት ኣዘዝቲ ማለት እዩ። ክቡራት ተኸታተልቲ ዝኾነ ኮይኑ እቲ ተዳለው ዝብል ደወል ክሳብ ዝድወል ኩላትኩም ሬዲ ኮይንኩም ክትፀንሑ ኣለኩም ዝብል ትእዛዝ ከም ዝተመሓላለፈሎም እዩ ዝነገር ዘሎ። ኣብ ኢድና ዝበፅሕ ሓበሬታ እውን ከም ዘመላኽቶ እቲ ናብ ማእኸል ሃገር ናብ ከባብታት ክልል ኣምሓራ ናብ ጎጃም ናብ ከባብታት ደብረ ታቦር ናብ ወሎ ተንቀሳቒሱ ዝነበረ እንድሕሪት ተመሊሱ ዝነበረ ሓይሊ ድማ ቀስ በቀስ ፍርቁ ሓይሉ እናቐነሰ ናብ ኢትዮጵያ ብዘይፍለጥ መልክዑ ናብቲ ናይ ወሰናወሰን ናይ ትግራይን ዶብ ኤርትራን ክጽጋዕ ከም ዘለዎ እዩ ትእዛዝ ተመሓላሊፉ ዘሎ። ሕዚ እውን እቲ ናይ ፋኖ ናይ ኩናት ክእለት ዝበሃል ኣብ ስጋት እትይዎም ዘሎ እቶም መከላኸልያ ኢትዮጵያ ንዕኡን ምዕሻውን ንምሽዋድን ብዝብል መልክዑ ድማ እተው ዘሎ ሓይሎም ብዝተፈላለየ መልክዑ እናቀናነሱ ናብቲ ናይ ዶብ ዘሎ ሰራዊቶም ክሓውስዎን ምስኡ ክፅምበርን እኹል ዝኾነ ምድላዋት ክገብርን እዮም ኣዚዞም ዘሎ። ክቡራት ተኸታተልቲ እዚ ዝኸውን ዘሎ ከዓ እቲ ሕዚ ኣብ ዶባት ክጅመር ተሓሲቡ ዘሎን እቲ ወግዓዊ ዘይኮነ ምሽጥራዊ ዝኾነ ኣኼባታት ኣብ ኣዳማን ኣብ ኣዲስ ኣበባን ከካይድዎ ድሕሪ ምቕናዮም እዩ እዚ ኩነታት ተፈጢሩ ዘሎ። ክቡራት ተኸታተልቲ ዝኾነ ኮይኑ ግን እቲ ሰራዊት ንሙሉእ ኩናት ክዳሎ ከም ዘለዎን እቲ ዝዳለወሉ ዘሎ ኣንፈት ድማ ናብ ዓሰብ ወይ ከዓ ወደ ባሕሪ ንዝብል ምክንያት ጌርካ ናብ ትግራይን ናብ ኤርትራን ሙራር ዝብል ከም ዝኾነ እዩ ተመላኺቱ ዘሎ። ዝሓለፈ ከም ዝነገርናኩም ነቲ ናይ ኢትዮጵያ ህዝቢ ንምልዕዓል ሓደ ከም ቀንዲ ምክንያት ዝጥቀምሉ እቲ ኣፍ ደገ ባሕሪ ክንውንን ኣለና፣ ዓሰብ ክንመልሶ ኣለና፣ ጉዳይ ቀይሕ ባሕሪ ይምልከተና ይገለመለ ዝብሉ ከምኡ ከም ዝቐነየን እቲ ውሳነ ድማ ንዕኡ ዝምልከት ከም ዝኾነ መለዓዓልን ነቲ ህዝቢ ከም ዝጥቀምሉን እዩ እቲ ናብ ኢድና ዝበፅሕ ሓበሬታ ኣመላኺቱ ዘሎ። ዝኾነ ኮይኑ ግን እቶም ኣዘዝቲ ሰራዊቶም ብእኹል ኩነታት ብምሽጥርን ብሜላን ነቲ ኩናት ክዳሉን ኣብ ዘይተፈለጠ ሰዓት ድማ እቲ ኩናት ክጅምርዎ ምድላዋቶም ክውድኡ ከም ዘለዎምን እዩ ተነጊርዎም ዘሎ ማለት እዩ። ክቡራት ተኸታተልቲ ናብቲ ናይ ቀፃሊ ሓበሬታና ክንሓልፍ ከለና ከዓ ኣብ ምዕራብ ትግራይ ዘለዉ መሪሕነታት ዘይሕጋዊ ምምሕዳር ክልል ኣምሓራ ኣብ መንጎኦም ብዝተፈጥረ ፍልልይን ዘይምትእምማንን ስዒቡ ብልጽግና ኣምሓራ ናብ ባህር ዳር ፀዊዑ ኣኼባ ከም ዝገበረሎም ከም ዝረድኦምን እዩ እናተነገረ ዝርከብ። ኣብ ሰዓት እዚ ብብዙሕ ዝወፅእ ዘሎ ተጋዊሑ ዘሎ ሓበሬታታት ከምኡ ድማ ናባና ዝበፅሕ ሓበሬታ ካብ ሕመራ ካብ ምዕራብ ትግራይ ዝመፀና ሓበሬታ ከም ዘመላኽቶ እንተኮይኑ እቶም ኣብኡ ዘለዉ ዘይሕጋዊ ምምሕዳራት ነንባዕሎም ተፋሓፊሖምን ናብ ዘይምትእምማን ደረጃ በፂሖም ከም ዘለውን እዩ ዝነገር ዘሎ። እቲ ኣብ መንጎ ደመቀ ዘውድን ኣብ መንጎ እቲ ነቲ ዞባ ከመሓድር ብክልል ኣምሓራ ዝተመርፀ
እሸቱ ደምለው ዝተባሃለ ሓደ ናይቶም ወረርቲ መራሕን ዝኾነ ኣብ መንጎኦም ዓብይ ዝኾነ ክፍተት ናይቲ መሪሕነት ክፍተት ተፈጢሩ ከም ዘሎ እዩ እናተነገረ ቀኒዩ ዘሎ እዚ ክፍተት እዚ ዘሻቀሎ ብልጽግና ኣምሓራ ድማ ናብ ባህር ዳር ፀዊዑ ነዞም ክልተ መሪሕነት እዚኣቶም ካራዶኦም ሞኪሮ ኣሎ እቲ ዝበሃል ዘሎ እንተኮይኑ ኣብ ባህር ዳር ኣኼባ ከም ዝገበረሎምን እቲ ዘይረዳድኦም ነገራት ድማ ብምርድዳእ ንኽፈትሕዎን ከምዚ ተሓባብሮም እዩ ዘድሊ ሓገዝ ድማ ከም ዝገብረሎምን እዩ ቃል ኣትሎም ዝበሃል ዘሎ እንተኾነ ግን እቲ ሕዚ እውን ቀፂሉ ዘሎ ተቐራነታት ማለት እውን እቲ ናይ ስልጣን ንሕንሕ እቲ ናይ ዘይምትእምማን ኩነታት ኣብ መንጎ ክልቲኦም ከም ዘሎ ብርግጽ ዝተረጋገፀ ነገር ኮይኑ ኣሎ ካብዚ ናይ ትግራይ መሪሕነት እንድሕር ዳ ጠንካራ ኮይኑ ካብዚ ነገር እዚ ዓብይ ዝበሃል ከስቢ ከትርፍ ዝኽእል እንትኾነ ግን ኣብ ትግራይ ዘሎ መሪሕነት ካብ ባዕሉ ሓሊፉ እቲ ፖለቲካዊ ሕምስምስ ናብ ካሊእ ከም ማዕዶ ይገበሮን ዘሎ እሞ እቲ ተስፋና ግን ሕዚ እውን ያው ኣብቲ ፖለቲካዊ ኣከያይዳ ተስተኻኺሉ እቲ ኣብ ምዕራብ ትግራይ ዝፍጠር ዘሎ ክፍተት ተበሊፁ እቲ ግዝኣትን ህዝብና ድማ ብኣግባቡ ንኽምለስን ክገብር ከም ዘለዎ ኢና ተስፋ ንገብር ክብረት ተኸታተልቲ ዝኾነ ኮይኑ ግን እቲ ኣብ ባህር ዳር ዝቐኒ ኣኼባ ንክልቲኦም ኣብኡ ዘለዉ ምምሕዳራት ዘሰማምዕን ንዕኣቶም ዘረዳድእን ከም ዝኾነ ከምኡ ድማ እቲ ናይ ኣምሓራ ምምሕዳር ድማ ብዕቱብ ነዚ ኩነታት እዚ ይከታተሉ ከም ዘሎን እኹል ሓገዝ ክገብረልኩም ኣብዚ ነገር እዚ ክትፈላለዩ ይብልኩምን ሕዚ እውን ካሊእ ዓይነት ፈተና ኣብ ቅድሚትና ኣሎ እቲ ኩናት ክጅመር ይኽእል እዩ ከም ዝበለዎምን እዩ እናተነገረ ዝርከብ ክቡራት ተኸታተልቲ ናብቲ ናይ ቀጻሊ ሓበሬታና ክሓልፈኩም ከለኹ ከዓ ሓደ ዓብይ ጀነራል ኣባል ጽምዶ ዝኾነ ኣብ ትሕቲ ቀይዲ ኣባላት ፀጥታ ኣትዩ ኣሎ እዚ መእሰሪኡ ምክንያት ድማ ኣብ ዝሓለፈ ክልተ ሰሙን ኣብ መንጎ ኢራን እስራኤልን ኣሜሪካን ዝተፈጠረ ኩናት ስዒቡ እንድሕር ኣሜሪካን እስራኤልን ናብ ኢራን ብኣጋር ሰራዊት ዝዋግኣ ኮይነን ሰራዊትና ናብ ኢራን ክንሰድድ ኢና ዝበለ ሓደ ናይ ሱዳን ጀነራል ነይሩ እቲ ጀነራል ንሱ ድማ ሕዚ ኣብ ትሕቲ ሓይልታት ፀጥታ ከም ዝኣተወን ከም ዝኣስረን እዩ ዝነገር ዘሎ እቲ ናይ ብመንግስቲ ሱዳን ማለት እውን ብጀነራል አልቡርሃን ዝምራሕ ምምሕዳር ነዚ ጀነራል እዚ ናብ ቀይዲ ከእትዎ ዝኸኣለ ድማ ንሱ ኣባላት ናይቶም እስላማዊ ቃል ኪዳን ዝበሃሉ ኣዛዚ ከም ዝነበረ እዩ ዝፍለጥ እዞም እስላማዊ ቃል ኪዳን ዝበሃሉ ድማ ብኣሜሪካ ናይ ኣሸባሪ መፍለይ ከም ተዋህቦም ዝፍለጥ እዩ ነዚ ድማ ምስ መንግስቲ ሱዳን ርክብ የብልናን ንዝብልን ካሊእ ዓይነት ባውንደሪ እዩ ዘለና ንምባልን ዝኣክል ከም ዝኾነ እናተነገረ ዝርከብ ምክንያቱ ድማ እቲ ጀነራል እዚ ኣብ ዝሓለፈ ዝበሎ እንድሕር ኮይኑ ንሕና እኹል ዝኾነ ሰራዊት ኣለና እቲ ሰራዊትና ድማ ናብ ኢራን ሰዲድና ምስ ናይ ኣሜሪካን ናይ እስራኤልን ሰራዊታት ፊት ንፊት ክዋግኡ ክንገብር ኢና ዝብል መደረ ስሚዕ ነይሩ ቅድሚ ክልተ ሰሙን ነዚ ስዒቡ ድማ ጀነራል አልቡርሃን ነዚ ጀነራል እዚ ኣብ ትሕቲ ቀይዲ ውዕልዎ ዘሎ ዝበሃል ዘሎ ክቡራት ተኸታተልቲ ናብቲ ናይ መወዳእታ ሓበሬታና ክሕልፈኩም ከለኹ ከዓ ኣብ ትግራይ ኣጋጢሙ ዘሎ ፖለቲካዊ ፍሕፍሕ ስዒቡ ጀነራል ታደሰ ወረደ መከላኸሊ ኢትዮጵያ ናብ ትግራይ ክኣቱ ፈቂዱ ዝብል ዝጋዋሕ ዘሎ ሓበሬታታት ብብዙሕ ክንሰምዖ ቀኒና ኣለና እንተኾነ ግን እዚ ሓበሬታ እዚ ካብ ሓቂ ዝረሓቐ ከም ዝኾነ ብዝተፈላለዩ ምንጭታትና ኣረጋጊፅና ኣለና ብርግፅ ኣብ ትግራይ ዘሎ ኩነታት ሕዚ መሰከፍን መስግእን ዝበሃል ኩነታት እዩ ዘሎ እንተኾነ ግን ናብዚ ዘብፅሕ ከም ዘይኮነን እቲ ብጀነራል ታደሰ ወረደ ናብ መከላኸልያ ተዓዲሙ መከላኸልያ ናብ ኢትዮጵያ ከኣቱ ተገይሩ ተፈቂዱሉ ዝብል ሓበሬታታት ድማ ሓሶት ከም ዝኾነ እዩ ኣረጋጊፅና ዘለና ክብረት ተኸታተልቲ እዚ ካብ ባዕሎም ካብቶም ዓበይቲ ሓለፍቲ ዝበሃል ዘረጋግፅናዮ ሓበሬታ እዩ ክብረት ተኸታተልቲ ዝኾነ ኮይኑ ግን እቲ ሓበሬታ እዚ ዝነዓቅ ስለ ዘይኮነ ናብ ኩሉ ማሕበረሰብና ንክበፅሕ ሼር ምግባር ከይትርስዑ እዚ ምድላው እንተፈቲኹሞ ከዓ ሰብስክራይብ እና ላይክ ምግባር እውን ከይትርስዑ ክብረት ተኸታተልቲ እንተ ኣነ ግን ኣብዛዚም ኣለኹ ሰላም